መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? It's not about what Ethiopians want. It's always what the others want. እቶም superpowers እንታይ እዩ እቲ ናቶም ርእይቶ እዩ እቲ ሕቶ። The fact ኣብይ ኣሕመድ ኣብዚ እዋን እዚ ኣብ ስልጣን ምህላዉ ከምዚ ዓይነት ኢትዮጵያ እንከላ፣ እሞ ኸኣ እቲ ምዕራባዊ ዓለም ይኹን ምስራቃዊ ዓለም፣ ሰሜናዊ ዓለም ኩሉ kind of የጣቅዓሉ እዩ ዘሎ። ትዓኑ ዘላ ሃገር እናረኣዩ ከለዉ የይ እዮም ዝብልዎ ዘለዉ። This is exactly what's happening. Cover up ይወሃቦ ኣሎ ብሚድያ፣ like ናይ ኢንቨስትመንት ምዃኑ፣ ዋላ እዚ international events ዝግበር ዘሎ ኣብ ኢትዮጵያ። You think እዚ ኣብይ ኣሕመድ በሊሕ ስለ ዝኾነ? No, they are trying to ዝተኻለ መጠን ነዛ መስገደል ከሳግርዎ እዮም ዝፍትኑ ዘለዉ። Everyone has a stake. እቲ ጸገም ናይ ወይ እውን ጽቡቕ ናይ ኢትዮጵያ ክትብሎም ትኽእል ንዓታቶም ንዕድሎም፣ ብዙሓት ሃገራት ረብሓ ኣለወን እዚኣ ኢትዮጵያ እዚኣ ንኸይትፈርስ። Because ብዙሕ ኢንቨስት ገይሮም ኣለዉ። ቻይና 14 billion, 15 billion dollars ኢንቨስት ገይራ ኣላ። So China will do anything. እቲ ስርዓት ክእለ ይኽእል፣ እታ ኢትዮጵያ ክትፈርስ ግን ኣይደልዩን እዮም። Otherwise, it's gonna be a big mess ነቲ ዝገበርዎ። US obviously ኢትዮጵያ ክትፈርስ ኣይደልዩን እዮም። ምኽንያቱ ኣበይ ክረኽቡ ክእሉ ከምኡ ዓይነት ስርዓት ምሉእ ምሉእ ድሌቶም ከግብሮም ዝኽእል? Starting from their embassy and everything, like እቲ መንግስቲ ኩሉ ግዜ ምስ ኣሜሪካ ኮንሳልት ዝገብር decisions ናቱ። So pretty much ነቲ ሃገርሲ ከም ኮሎኒ እዮም ዘካይድዋ እንተበልካ ዝተጋነነ ዘረባ ኣይኮነን። Of course, they pretend to have sovereignty, blah, blah፣ ግን the US embassy ድሌቱ እዩ ዝብል። ግን of course ምስዚ ሕጂ ዘሎ multipolar world ነቲ ማእከላይ መንግስቲ ናይ ኢትዮጵያ ኮምፕሮማይዝ ዝኾነ ገለ ከይመስል ይጥንቀቑ እዮም እምበር የተንብሁ እዮም ስቲል እቲ ኩነታት። ኣብዚ ለንቀነ ምናልባት ዜና ብርግጽ ትከታተሎ ኣለኻ። ምክልኻል ናይ ኢትዮጵያ ጉዳይ ናይ ቀይሕ ባሕሪ ንዓና ኣገዳሲ ጉዳይ እዩ። እቲ ፕራይም ሚኒስተር ዝብሎ ዘሎ መንገዲ ወይ እውን መሪፅዎ ዘሎ ምርጫ ንኣፍደገ ባሕሪ ንኢትዮጵያ ኣዝዩ ኣገዳሲ እዩ። ስለዚ ንሕና ነቲ ብመንግስቲ ወፂኡ ዘሎ ዕላማ ክንዋደቐሉ ኢና፣ ዋላ ነቲ ኣፍደገ ባሕሪ ዝግበኣና እዩ። ከምኡ የለን ኣብቲ ፌስቡክ ፔጅ ናቶም ድዩ ዋላ ኣብቲ ዌብሳይት ናቶም ፅሒፎሞ ኣዛራቢ ኣርእስቲ ኮይኑ ኣሎ። ስለዚ ኣብይ ኣሕመድ ኣብዚኣ ሕጂ ኮይንና ክንሪኦ ከለና ብኩሉ ፖለቲካዊ፣ እቲ ፖለቲካ ናቱ ብፓርትታቱ ንበሎ፣ ብካቢነ ሚኒስተራቱ ንበሎ፣ ብፎሬን ሚኒስትር ናቱ ንበሎ፣ ብጀነራላቱ ንበሎ፣ ብካድረታቱ ናብ ኤርትራ ዘለዎ ኣጠማምታ ንጹር እዩ ገይሩ ዘሎ። ዕድል ስለ ዘይረኸበ፣ ኣማራጺ ስለ ዘይረኸበ፣ ዓቕሚ ስለ ዘይረኸበ ዝገብሮ ዘሎ ኩነታት እዩ። ናው ሓደ በቲ ብፋኖ ዘጋጥሞ ዘሎ ኩነታት እናረኣኻ፣ ምስቲ ንሳቶም ኣግረሲቭ ዝኾነ ናይ ኩናት ጎስጓስ ዝገብርዎ ዘለዉ፣ መጀመርያ ከመይ ትሪኦ ኣለኻ እቲ ምንቅስቃስ ናይ ፋኖ ዝገብሮም ዘሎ፣ ንሳቶም ብወታደራዊ ዓይኒ ዝኸድዎ ዘለዉ፣ እቲ ናይ ትግራይ ዝኾነ ዘሎ ውሽጣዊ ኩነታት ናይ ኢትዮጵያ፣ ምናልባት ኣብ መወዳእታ ድማ ምስታ ናይ 1990ን 91ን ዘጋጠመት ክንዲ ምንታይ ምስ ሲሚላሪቲ ኣለዎ? ብዙሓት ከምኡ ዝብሉ ሰባት እውን ይርኢ ኣለኹ። ዘመሳስሎ ነገራት ሲ ንርኢ ኣለና። እቲ ኩነታት ሲ ምናልባት ብፍላይ ነቲ ኩነታት እቲ ኣስተውዒሎም ክትርእይዎ ዝኸኣልኩም፣ ተንብብዎ ዝነበርኩም፣ ኣነ እኳ ምናልባት ኣብቲ ቴሌቪዥን ንመጽእ ነርና ንኸውን ኢና፣ ስደተኛታት በዚ ዝወፁ ተባሂልና፣ ምስ ስድራይ ከምኡ እየ ዝብላ። ንበዓልቲ ቤተይ ኣብቲ ሰዓታት ኣብ በዓል ከረን ዝነበረ ኩናትን ወታደራትን ብቴሌቪዥን ቀዲሖም ስደተኛታት ኣብቲ ዘለዉ ተባሂሎም ዝወፁ ምስኦም ነርና ንኸውን ኢና እየ ዝብል። ብዝኾነ that story is different። ከመይ ትርእዮ ንስኻ እቲ? Is there any similarity ምስዚ ሕጂ ንርእዮ ዘለና ኩነታት? እታ ሲሚላሪቲ ግን ኣብ መወዳእታ፣ መጀመርያ እቲ ውሽጣዊ ኩነታት ናይ ኢትዮጵያ ከመይ ተንብቦ ኣለኻ? I think እዛ ናይ መጠረሽታ ናይ ኣወል ስዒድ ጽምዶ ቁጽሪ 7 ድያ ሓቀይ? ክንደያ በፂሓ? ጽምዶ ቁጽሪ 17 እያ ነይራ እዚኣ። 17፣ 17። በዚሑ እንድዩ ተወሳይ፣ ግን ኣገዳሲ መልእኽቲ ዘለዋ መስለኒ። I think እዚ ስርዓት ብልጽግና ዳርጋ ነቀይቀይ ኢሉ ኣብ ምፍርኻስ ገጹ እዩ ዘሎ። ገስጋስ ናይ ፋኖ ኣብ ወሎ ዝካየድ ዘሎ ክሳዕ ክንደይ ዓቕሚ ናይቲ ፌደራል ሰራዊት ዝበሃል እንታይ ምዃኑስ የርእየና ኣሎ። ናይ ዓቕሊ ጽበት ከዓ እቲ ናይ ድሮን ደብዳብ ኣብ ልዕሊ ሰላማዊ ህዝብታት በቃ ዓይንብለይ ስንብለይ ኮይኑ ርኡይ crimes against humanity፣ war crimes ክትብሎ ትኽእል ደረጃ ኣብ ልዕሊ ሰላማዊ ህዝቢ ጭፍጫፍ፣ ደብዳብ ይገብር ኣሎ። እቲ ግዜ ደስፐሬሽን፣ ጭንቀት ኣብ ዝለዓለ ደረጃ በፂሑ ዘሎ ይመስለኒ። ብኻልኣይ ደረጃ ኣብ ከምዚ ዝኣመሰለ ጭንቀት ከዓ እቲ ኤርትራ crisis in ትገብሮ ዘላ ናይ ጽምዶ ስታይ ነቲ ጭንቀቱ ዝያዳ እናጋደደ ኣብ ውሽጢ ኢትዮጵያ እቲ ዝሓሰቦ ካርታ ናይ ቀይሕ ባሕሪ ልዒለሲ ብዙሕ ተኸታሊ ክረክብ ይኽእል እየ። ከምዚ ሬድ ሚት ዝበሃል ምሽ ኣለካ፣ ተሃራሪፈ ነቲ ጉዳይ ብዙሓት ኣብ ጎነይ ራሊ ክገብሩ ወይ እቲ ጉዳይ ከግድብዎ ወደቡ ገለመለ ዝበሃል ነገራት ኣምፂእካ ናብ ኣሽሓት ሰራዊት ኣሰሊፈሲ ነዚ ናይ ፋኖ ዝፈጥሩለይ ዘለዉ ፀቕጢ ከፋኹሰለይ ይኽእል ዝበሎ ከዓ ባክፋየር እናገበረ ኣሻኻድለ እናተባህለ ኣብ ውሽጥን ወፃእን እዚ ጉዳይ እዚ ዝምልከት ንዓና ኣይኮነን። ኤርትራ ናፃን ልኡላዊትን ሃገር እያ። ካብ ብሕጂ ኣብ ካልእ ዘየድልየና ኩናት ንኣትወሉ ምኽንያት የብልናን ኣብ ዝብል ኮንሰንሱስ ሓባራዊ ኣረኣእያ እናሓየለ እናሓየለ መፅእ መስለኒ። ናይዚ ሕጂ ከም ኣብነት ናይቲ ፖለቲከኛ ናይ ኢትዮጵያ ዝነበረ ይልቃል ጌትነት ነው። እዚ እኮ ሓደ ካብቶም ኣብ ግዜኡ ሲ ሻዕብያ ፎብያ ዝነበሮ ሰብ እዩ። ሕጂ ግን እቲ ኩነታት ተረዲእዎ እዚ ብቐጻሊ ቀይሕ ባሕርን ዓሰብን ዓሰብን ዝብሎ ዘሎ መፋኾሲ እንተኾነ ከምዚ ዶሮናን ዒግታን ጌርካስ ድሓር ዓረቕቲ ሸምገልቲ ኣምፂእካ መስተንፈሲ ንምርካብ ዝገብሮ ዘሎ ማኑቨርስ መናውራታት ተዘይኮይኑ ካልእ ዝኾነ ይኹን ትርጉም ክህቦ ይኽእልኒ ኣብ ዝብል ደረጃ በፂሑ ኣሎ። እዚ ሕጂ ሓደ መርኣያ እዩ። ኣብ ውሽጢ ዓፈር ዘሎ ኩነታት፣ ኣብ ውሽጢ ትግራይ ዘሎ ፅቡቕ ዝኸይድ ዘሎ ናይ ፅምዶ ኩነታት፣ ምስ ኣምሓራ ዘሎ ናይ ፅምዶ ኩነታት፣ ምስ ሱዳን ዝግበር ዘሎ እዚ ኩሉ ደም ኣሜሪካ I think ንስርዓት ብልፅግና ሲ ኣብ ዓሚቕ ዓሚቕ ክልውላው ሸሚምዎ ኣሎ። ኣብዚ ግዜ እዚ ከዓ ከምቲ ቅድሚ ሕጂ ዝሓሰቦ መናውራታት እናገበርካ ኣብ ዓለም ተቐባልነት ረኺበ ኣለኹ፣ ጉዳይ ናይ ቀይሕ ባሕሪ ብዙሓት ሃገራት ትድግፋኒ ኣለዋ ገለ ዝብሎ ዳርጋ ሰማዒ እዝኒ ዘይብሉ፣ እዚ ጉዳይ እዚ ብኒጎሽዬሽን ክትፈትሖ ተኽኢልካ ክትፈትሖ ኣለካ እምበር ናብ ኩናት ናብ ገለ ዘእቱ የብልካን ኢሎም ሪባፍ እናገበርዎ ዝመፁ ዘለዉ ኩነታት እዩ። ስለዚ እዛ ናይ መጠረሻ ናይ ሞስኮ ጉዕዝኡ እውን ኣብ ከምዚ ዓሚቕ ቅልውላው ተሸሚሙ ዘሎ ሰብኣይ ለሚኑ ለማሚኑ በጃኹም እንዶ ዓድሙኒ ኢሉ ከም ዝዕደም ኮይኑ፣ ድሓር ኣብኡ ከዓ ሓድሽ ኣጀንዳ ያኢ መስሪተ ነቲ ህዝቢ ኢትዮጵያ ቁሩብ ዘተዓሻሹ፣ ልክዕ ከምቲ ናይ ሜሞራንዱም ኦፍ ኣንደርስታንዲንግ ናይ ሶማሊላንድ ዝክር እንዲኻ፣ ቅድሚ ዓመትን ገለን ኣምፂኡ፣ በቃ ፈጣሪ ይመስገን ዝሰኣኖ የለን፣ ኢትዮጵያ ወደብ ረኺባ ኢልካ ህዝቢ ንሓፂር ግዜ ዘደናገሮን ጭፈራን ዳንኬራን ዝተገብረ፣ ሕጂ ነበርያ ነበረ ኮይኑ ተረሲዑ ዘሎ ጉዳይ። ልክዕ ከምኣ ከዓ እዛ ናይ ሞስኮ ጉዕዞ እውን ኒውክሊየር ፓወር ኤነርጂ ንኢትዮጵያ ኣገዳሲ እዩ ዶ ገለመለ ኢልካ፣ this I think is just ክሳዕ ክንደይ እቲ ናይ ደስፐሬሽን ናይ ጭንቀት ኩነታቱ ኣብ ኣዝዩ ዝለዓለ ደረጃ በፂሑ ምህላው ዘርኢ እዩ። ብዙሕ ነዊሕ ዝፀንሕ እውን ኣይኮነን ስርዓት በሃለ እየ። ስለዚ ኣብዚኣ ሕጂ ምስ ኣወል ስዒድ ምናልባት ኣብታ ናይ ኩናት ኣይህሉን እዩ ዝበላሲ፣ ኣራይ maybe 99 ፐርሰንት ኣይክህሉ ንኽእል እንድዩ፣ ግን ዋላ እቲ 1 ፐርሰንት ተኽእሎ ክሳዕ ዝሃለወት ብሚስካልኩሌሽን ዝጅመር ኩናት ክሳዕ ዘሎሲ ኤርትራ ወትሩ ድልውቲ ክትከውን ኣለዋ ኢለያ ዝነበርኩ። I think ኣብዚ ግዜ እዚ ዳርጋ ናብታ 99.5 ፐርሰንት በሎ ወይ 99.9 ፐርሰንት ናብታ ናይ ኣወል ስዒድ ርዒመ ኣለኹ ክብል ይኽእል። I'm convinced now beyond a shadow of doubt፣ ብዘይ ምንም ጥርጥር ዝኾነ ይኹን ዓቕምን ገለን ኩናት ክፅሕትር ኣንፃር ኤርትራ ዘለዎ ስርዓት ኣይኮነን። ከምታ ብቐዳማይ ምስ ሰቲት ሚድያ ዝገበርኩ፣ እዚ ስርዓት ብልፅግናስ ንክወድቕ ሓንቲ ሓሙስ እያ ተሪፋቶ ዘላ ክንብል ንኽእል ብምሉእ ርእሰ ተኣማማንነት። That doesn't mean ናይ ፀላኢ ዕሸላዊ ዕንደራን ኣንደር ኤስቲሜት ጌርናዮ ማለት ኣይኮነን። ኤርትራ ከም ወትሩ ድልውቲ ምዃና ዝኾነ ክመፅእ ዝኽእል ዕንደራ ኣብኡ ከዓ ጥርጥር የብለይን። ኣብ ብቕዓት ናይ ሓይልታት ምክልኻል ኤርትራ ንዝኾነ ይኹን ወስታ ክቕርስም ከም ዝኽእል ከዓ ኣነ ንስኻን 100 ካብ 100 ንሰማማዕ ይመስለኒ እሞ፣ ስለዚ እቲ ውፅኢት ናይ ፅምዶ ኣዝዩ ኣዝዩ ጠቓሚ ምዃኑ ብግብሪ መስኪሩ ኣሎ ማለት እዩ። ብዝሓለፈ ዓመትን ገለን ኤርትራ ክትካይዶ ዝፀንሐት ፅምዶ። I mean፣ ሕጂ ኣብቲ ናይ ብዙሕ ግዜ ኣብዚ ናይ ሻዕብያ ኣካይዳ there is this ብዙሕ ግዜ ነቲ ዋላ እዚ ሕጂ ፅምዶ ክትሪኦ ከለካ ከም ስትራተጂ ሲ ርግፀኛ እየ ንነዊሕ እዋን ካልኩሌት ገይሮም እዮም እዚ ኩነታት እዚ። Just out of the blue ዝመፀ ከም ዘይኮነ ነዊሕ ሓሲቦምሉ፣ ዲስካስ ገይሮምሉ፣ ቢዮንድ እቲ ፖለቲካዊ ፅልዋ ናቱ እቲ ናይ ናራቲቭ ናይ ሚድያ ኣተሓሕዛ፣ I think ሻዕብያ ኣብቲ ናይ ኩናት ደረጃ ነዚ ኩነታት እዚ ፅቡቅ ገምጋም ወሲድሉ ከም ዘሎ፣ ዋላ ብዙሓት ኢትዮጵያውያን ኣብዚ ሕጂ ዳርጋ እቲ ሚድያ ናይ ኣቢ ዝብሎ ዘሎ ፋኖ ክንድዚ ክሕይል ኣይክእልን፣ there must be something ዝብል ኣሎ። ግን ዋላ ሓንቲ ከዓ ፕሩፍ ክገብርዎ ዝኽእሉ የለውን። ምክንያቱ ኣብዚ ሕጂ እዚ ከምዚ ዓይነት ኩናት ተለካ ፕሩፍ ናትካ ብቃላትካ trust me bro ኣይኮነን። ጭብጢ ተለካ ከም ፋኖ ምሩኽ ሒዝካ ክትመፅእ ኣለካ። ዝሓዝካዮ ነገር ብረት ከተርኢ ኣለካ ወይ ገለ ክትገብር ኣለካ። እዚ ናይ ኣቢ ኩነታት ዋላ ሓንቲ ዝጭበጥ ኤቪደንስ የብሉን። ግን ዋላ ኣወል እውን ኣግሂድዎ እዩ ንፋኖ ብፍቓድ ናትካ ሰልጢና ኢና ዝብል። እቲ ፋኖ ብመሰረቱ ክብገስ ከሎ ፕሮፌሰር መሓመድ ሓሰን እውን ኣፀቢቑ ተዛሪቦ ነይሩ። ናይ ሻዕብያ እዩ፣ ንሻዕብያ ኢኹም ከተመስግኑ ዘለኩም ኢልዎም። እቶም ኢሊት ናይ ኣምሓራ እውን ገሊኦም ኣይተረድኦምን ነይሩ። ብፍቓድ ናይ ኣቢ ኤርትራ ዘሰልጠነቶም እዩ። ግን ሰርተን ኮኔክሽን ክህልዎም ከም ዝኽእል ሻዕብያ ቀደም ሓሲቡሉ ከም ዝነበረ ሕጂ ንሪኦ ዘለና እውን እንተኾነ ኩናት ኣይመፅእን ክበሃል ከሎ ፕሪቲ ማች ብዙሕ ካልኩሌት ገይሮም ከም ዘለዉ፣ ማዕረ እቲ ንሳቶም ሳይኮሎጂካል ዎር ናባና ዝፍንዎ ዘለዉ፣ እቲ ሻዕብያ ድማ ተመሳሳሊ ኣብ ባይታ ብዝንፀባረቕ ዘሎ ኩነታት ገይሩ ዜና ሂቦም ኣሎ። እዛ ናይ መወዳእታ ፅምዶ ቁፅሪ 17 ክልተ ግዜ ሰሚዐያ ኣለኹ ኣነ። It's a very, very, very ኣገዳሲ ሓበሬታ ሒዙ እዩ መፂኡ ኣወል ኣብዚኣ። And this was actually very calculated ዝኾነ ዘረባ እዩ። ካብ ዚሮ ዝተበገሰ ኣይኮነን። ኣብ ባይታ ብዙሕ ዝተሰርሓሉ ምዃኑን ዝስርሓሉ ዘሎ ምዃኑን ናይ ፋኖ ምንቅስቃሳት ድማ ኣብ ባይታ ንዑ ዘንፀባርቕ ምዃኑ ንርኢ ኣለና። ዋላ እቶም ዕቡያት ካድረታት ናይ ኣቢ ዝነበሩ እቲ ሪያሊቲ ክሃርሞም ጀሚሩ ከም ዘሎ ንርኢ ኣለና። ስለዚ ኤርትራ ኣብዚ ሕጂ ደረጃ እንታይ ክኸውን ይኽእል ስትራተጂ ናታ? This is another thing። ንሕና ስፔኩሌት ክንገብሮ ንኽእል፣ መንግስቲ ናቱ ዕላማ ኣለዎ። ኢትዮጵያ ስርዓት ክቕየር መጀመርያ ኣይኮነን። ናይ መወዳእታ 2018 ረጂም ቸንጅ ተኻይዱ እዩ ኣብ ኢትዮጵያ። ኣብ 1991 ስርዓት ተቐይሩ እዩ። ኣብ 1974 ስርዓት ተቐይሩ እዩ። ቅድሚኡ ድማ ስርዓታት ይቕይሩ፣ ይቕየረሉ እዩ እቲ ዓዲ። ኩሎም እቶም ዝመፁ ስርዓታት ናብ ኤርትራ ገፆም ግን ናይ ግዜ ሕቶ እምበር እታ ፅሕፍቲ ኣብታ ኣራት ኪሎ ስለ ዘላ ዘዝመፀ ንስኻ ፅቡቅ ጌርካ ዝገለፅካያ when the empire always strikes back ትብል ኣገዳሲ ዘረባ ናይ ስታር ዎርስ። What guarantee do we have? ንሕጂ ስርዓት ክቕየር ይኽእል ክኸውን እዩ፣ ቅድሚ ሕጂ ስለ ዘጋጠመ። እቲ ዝመፅእ ስርዓት መፂኡ ነዚ ዕንደራ እዚ ከም ዘይገብረልና ሓደ፣ ካልኣይ ድማ ድሕሪ እዚ ኩሉ ፈተና ናይ 50 ዓመት ፕሬዚደንት ኢሳያስን ናቱ ወለዶን almost their entire life ምስ ሓደ ፀላኢ እዮም ግዜኦም ኣባኺኖም ዘለዉ። ስለዚ ብኸመይ መደምደምታ ክገብሩሉ ይኽእሉ ነቲ ጉዳይ ናይዚ ሃገር እዚኣ? ናው ርግፅ ኢትዮጵያ ክትፈርስ ኣለዋ ወይ እውን ክትዓኑ እያ ገለ ዝብል ንሱ ንኢትዮጵያውያን ዝምልከት ኮይኑ፣ መርገፂ ናይ ኤርትራ እንታይ ክኸውን ይኽእል ትብል ንስኻ ከም ሓደ ግዱስ ኤርትራዊ ነቲ ኩነታት ድማ ንነዊሕ ዓመታት ዝተኸታተሉ? እዚኣ ኣዝያ ዝተሓላለኸትን ብርትዕቲ ሕቶን እያ። ማለትሲ መጻኢ ኢትዮጵያስ እንታይ እዩ ክኸውን? ድሕሪ እዚ ኩሉ ዕንደራ ናይ ኲናትን፣ you know፣ እቲ ጂኒ ካብቲ ጥርሙዝ ወፂኡ ድዩ? Once the genie is out of the bottle፣ እንደገና ክትመልሶ ኣዝዩ ኣዝዩ ኣሸጋሪ እዩ። ጂኒ ናይ ስቴት ኮላፕስ ርኢኻ፣ ስቴት ኮላፕስ ኣብዚ ዞባና ሓድሽ ነገር ኣይኮነን። ሶማልያ 1991 ስቴት ኮላፕስ ምስ ኣጋጠመ፣ ዳርጋ 30ን ገለን ዓመታት ከይዳ ክሳዕ ሕጂ ሙሉእ ብሙሉእ ሪኮንስቲትዩት ኣይኮነትን። ካብቲ ስቴት ኮላፕስ፣ ካብቲ ዓዘቕቲ ናይ ስቴት ኮላፕስ፣ ናይ ምፍርኻሽ ናይ ማእከላይ መንግስቲ ሙሉእ ሙሉእ ተንሲኣሲ ብክልተ እግራ ጠጠው ኣይበለትን ኣላ። ሱዳን ሕጂ ናብኡ ገጻ ትኣቱ ኣላ። ሆፕፉሊ ኣብ ከምኡ ደረጃ ከይበጽሐ ኮንቴይን ይኸውን። That's our wish። ግን ሓደገኛ ኩነታት ክኽሰት ጸኒሑ እዩ። I think ናይ ኤርትራ ኣበርክቶ ንሱዳን ካብቲ ክመጽእ ዝኽእል ከም ናይ ሶማልያ ዕጫ ንግዚኡ ዘድሓና ይመስለኒ። ብሕጂ እውን ኣሕዋትና ሱዳናውያን ዓቢ ናይ ገዛ ዕዮ ኣለዎም። I think ናይ ኤርትራ ደገፍ፣ ናይ ኤርትራ ሶሊዳሪቲ ኣይክፍለዮምን እዩ። ኣብ ከምዚ ኩነታት ሕጂ ርኢኻ ኣስፊሕና ብሎንግ ተርም ክንሓስብ ኣለና። ማለት ብትንትን ትበል እንታይ ገደሸና ገለ ኢልካ ንሓፂር ምናልባት ሶሉሽን መሲሉ ክረአ ይኽእል ይኸውን፣ ግን እቲ ዘስዕቦ መዘዝ ናይ ከምኡ ዓይነት ምብትታን ንብምሉእ እቲ ዞባ ኣብ ቀጻሊ ምህዋኽን ቀጻሊ cycle of vicious conflicts፣ ቀጻሊ ናይ ደገ ሓይልታት ምትእትታውን ገለን ዘምጽኦሲ ኣቃሊልካ ዝግመትን ዝረአን ኣይኮነን። I think ዝጽምዶ ቢዮንድ ናይ ስርዓት ኣብይን ናይ ስርዓት ብልጽግናን ዝኸይድ ዝጠመተ ይመስለኒ ኣነ። ሓጺር ጠመተ ዘለዎስ ኣይኮነን። ኤርትራ እንታይ ኣገደሳ እያ? ኩሉ ግዜ ዲና እሞ ንሕና ውሑስ ዞባ ሰላምን ምርግጋእን ዘለዎ ሽርክነትን ገለን ገለን ንብል እሞ ንሳቶም ብቐጻሊ እንድዮም ኲናት ዝጽሕትሩልና ዘለዉ። ወል እንታይ ኦፕሽን ኣለና እሞ? ሓግሒግና ነታ ኤርትራስ ናብ ካልእ ጎደቦ ክንወስዳ ንኽእል ነርና እንተንኸውን፣ ውሕስ ዝበለ ጎደቦ ኣብ ኣፍሪቃ፣ ብዙሕ ናይ ኲናትን ናይ ገለን ዘይብሉ ጎደቦ፣ ምናልባት ናብ ደቡብ ኣፍሪቃ ዲና ናብ ገለ ሕሽ ዝበለ ብተዛማዲ ማለት እዩ ክንወስዳ ንኽእል። እዚ ግን ኣይከኣልን እዩ። It's impossible. Whether for good or for bad, we are destined to be neighbors. ጎረባብቲ ክንከውን ዕጫና እዩ። ደስቲኒ ናትና ስሱ እዩ። ስለዚ እቲ ኤርትራ ጨቢጣቶ ዘላ ላዕለዋይ ኢድ ናይ ሰላምን ምርግጋእን ኣብ ውሽጢ ሃገራ ኣውሒሳቶ ዘላ፣ ኣብ ካልኦት እውን ንከምኡ ዓይነት ሰላምን ምርግጋእን ንክኸውን ልክዕ ከምዚ ኣብ ሱዳን ንገብሮ ዘለና፣ ብውሱን ደረጃ እውን ኣብ ሶማልያ ከነበርክቶ ንጽዕር ዘለና። I think እዚ ናይ ሰላምን ናይ ምርግጋእን ጻዕርታት ቀጻሊ ዝኸውን ይመስለኒ። ምፍራስ ናይ ማእከላይ መንግስቲ ኣብ ኢትዮጵያን ናይ ቀጻሊ ክስታይን ከዓኒ ከም ናይ ዩጎዝላቪያ ዓይነት ምፍራስ ኣይክኸውንን እዩ። ዩጎዝላቪያ ኣብ 99 እቲ ፈደራላዊ መንግስቲ ዝበሃል ዩጎዝላቪያ ምስ ተፈራኸሰ፣ ኣትሊስት ደማዊ ኲናት ን5 ዓመት ገለ ቀጺሉ፣ ፋይናሊ ግን ሪዞልቭ ኮይኑ፣ ሕጂ ዩጎዝላቪያ፣ ክሮኤሽያ፣ ስሎቬንያ፣ ቦስኒያ ሄርዘጎቪና፣ ሰርቢያ፣ ምናልባት እታ ኮሶቮ ትበሃል ገና ኣከራኻሪት ዘላ ኣላ፣ መሴዶንያን ገለን፣ ነጻ ሃገራት ኮይነን ሲ መብዛሕተን ኣባላት ናይ ዩሮፒያን ዩኒየን ኮይነን ሪዞልቭ ኮይኑ እቲ ኩነታት፣ ንውሱን ግዜ ን5 ዓመት ድዩ ገለ ግን ኣዝዩ ደማዊ ሓድሕድ ኲናት ከም ዝተኻየደ እውን ክንርስዕ የብልናን። ኢትዮጵያ I don't think እንድሕር ኣብ ከምኡ ዓይነት ምፍርኻስ ኣትያ it will take an extremely long time፣ ኣዝዩ ነዊሕ ነዊሕ ግዜ ክወስድ እዩ ናብ ናይ ምርግጋእን ሰላምን ኩነታት። ዋላ ኣርባዕተ ሓሙሽተ ነፃ መንግስታት ተመፃሲ ብዙሕ unresolved issues ኣሎ። ርኢኻ እተን ክልላት ኢሎም ዘቖምዎን በቲ ናይ 95 ኮንስቲቱሽን ኣርቢትራሪ ዶባት ዳ እዩ ዘሎ እምበር ካብ ታሪኻዊ ዶባት እዚ ናይዚኣ ክልል ናይ ኣምሓራ፣ እዚ ናይ ትግራይ፣ እዚ ናይ ኦሮሞ፣ እዚ ናይ ዓፈር ገለ ዝበሃል ሲ ኣይፀንሐን። I mean, this was something that was created ኣብ 95 ምስቲ ኮንስቲቱሽን ኤትኒክ ፌደራሊዝም ገለ ከተኣታትዉ ከለዉ ኣርቢትራሪ ዝገበርዎ እዩ። እዚ do you think ሕጂ ንኣብነት ዋላ እቲ ማእከላይ መንግስቲ ምስ ወደቐሲ እንታይ እዩ ክኸውን? ሓደ ማእከላይ መንግስቲ ንክምስረት እተን ዘለዋ ሓይልታት ዝቃለሳ ዘለዋ ኣንጻር እዚ ማእከላይ መንግስቲ ሓደ ስምምዕ ክገብራ፣ ሓደ ናይ ሰላም ኮንፈረንስ ክመጽእ ክእል ድዩ? ንምትንባይሲ ኣዝዩ ኣትሊስት ንዓይ ከም ሓደ ንኡስ ዝዓቕሙ ኣናሊስት በለኒ ሪሰርቸር፣ ኩነታት ክትንበዮ፣ እቲ መጻኢ ክትንበ ወይ ፕሬዲክት ክገብር ኣዝዩ ኣዝዩ ዘሸግረኒ። ብኸምኡ ከዓ እዩ እዚ I think እዚ ጽምዶ ሰላም ኤርትራ ጀሚራቶ ዘላስ ምናልባት ጽልዋ ናይ ኤርትራን ናይ ኤርትራ ጽቡቕ ጉድዊልን ዶ ነቶም ኩሎም ካልኦት ሓይልታት ራሽናል ክሓስቡ እሞ ካብቲ ክመጽእ ዝኽእል ደማዊ ሓድሕድ ኲናት ካብቲ ኣፋፌት ናይቲ ገደል ንድሕሪት ኣንሳሒቦም ኣብ ዙርያ ሓደ ጠረጴዛ ንነዊሕ ግዜ ሓደ ትራንዚሽናል ገቨርንመንት፣ ሓደ መሰጋገሪ መንግስቲ ንውሕ ዝበለ ግዜ፣ no matter how long it takes፣ 10 ዓመት ድዩ ገለ ይውሰድ፣ ኩሉ ጉዳያት ግን ኣብቲ ኣብ ነዊሕ ተዛትዮም ክፈትሕዎ ክኽእሉ፣ this is sanity, rationality። ንኸምኡ ክገብር ዝኽእል ናይ ፖለቲካ ሃሁን ናይ ፖለቲካዊ ሓይልታትን ከምኡ ዝሓስቡ ኣለዉ ድዮም ኣብዚ ሕጂ ግዜ? I'm pessimist in that regard. ኣብ ኤልያስ ሃዳፊቱ ከተተሓዛ ግን ናይ ኢትዮጵያ ጉዳይ ካብ ኩሉ ግዜ ፈሊኻ ክትሪኦ ዘይብልካ፣ it's not about what Ethiopians want, it's always what the others want። እቶም ሱፐር ፓወርስ እንታይ እቲ ናቶም ርእይቶ እዩ ትሕቶ። ፋክት ኣብይ ኣሕመድ ኣብዚ እዋን እዚ ኣብ ስልጣን ምህላው ከምዚ ዓይነት ኢትዮጵያ እንከላ እሞ ኻቲ ምዕራባዊ ዓለም ይኹን ምስራቃዊ ዓለም ሰሜናዊ ዓለም ኩሉ ካይንድ ኦፍ የጣቅዓሉ እዩ ዘሎ። ተዓኑ ዘላ ሃገር እናረኣዩ ከለዉ የ እዮም ዝብልዎ ዘለዉ። This is exactly what's happening። ካቨር ኣፕ ይወሃቦ ኣሎ ብሚድያ፣ ላይክ ናይ ኢንቨስትመንት ምዃኑ፣ ዋላ እዚ ኢንተርናሽናል ኢቨንትስ ዝግበር ዘሎ ኣብ ኢትዮጵያ። You think እዚ ኣብይ ኣሕመድ በሊሕ ስለ ዝኾነ? No, they are trying to ዝተኻለ መጠን ነዛ መስገደል ከሳግርዎ እዮም ዝፍትኑ ዘለዉ። Everyone has a stake። እቲ ጸገም ወይ እውን ጽቡቕ ናይ ኢትዮጵያ ክትብሎም ትኽእል ንዓታቶም ንዕድሎም፣ ብዙሓት ሃገራት ረብሓ ኣለወን እዚኣ ኢትዮጵያ እዚኣ ንኸይትፈርስ፣ because ብዙሕ ኢንቨስት ገይሮም ኣለዉ። ቻይና 14 ቢሊዮን፣ 15 ቢሊዮን ዶላርስ ኢንቨስት ገይራ ኣላ። So China will do anything። እቲ ስርዓት ክእለ ይኽእል እታ ኢትዮጵያ ክትፈርስ ግን ኣይደልዩን እዮም። Otherwise it's gonna be a big mess ነቲ ዝገበርዎ። US obviously ኢትዮጵያ ክትፈርስ ኣይደልዩን እዮም፣ ምክንያቱ ኣበይ ክረኽቡ ክእሉ ከምኡ ዓይነት ስርዓት ሙሉእ ሙሉእ ድሌቶም ከግብሮም ዝኽእል፣ starting from their embassy and everything, like እቲ መንግስቲ ኩሉ ግዜ ምስ ኣሜሪካ ኮንሳልት ዝገብር decisions ናቱ። So pretty much ነቲ ሃገር ሲ ከም ኮሎኒ እዮም ዘካይድዋ እንተበልካ ዝተጋነነ ዘረባ ኣይኮነን። Of course they pretend to have sovereignty, blah blah፣ ግን the US embassy ድሌቱ እዩ ዝብል። ግን of course ምስዚ ሕጂ ዘሎ multipolar world ነቲ ማእከላይ መንግስቲ ናይ ኢትዮጵያ ኮምፕሮማይዝ ዝኾነ ገለ ከይመስል ይጥንቀቑ እዮም እምበር የተንብሁ እዮም ስቲል እቲ ኩነታት። And then European Union ለንቀረ ጥራይ 130 ሚሊዮን ድዩ ገለ መለ ሂቦም። Clearly ሰርቫይቭ ክገብር ይደልይዎ ኣለዉ እቲ ስርዓት። ክሳብ ዘሎ ክንሕግዞ ኢና፣ ልክዕ ከምታ 91። When it comes to ኣቢ ዝጓሓፈላ ትራንዚሽን ድማ ማስክ ክገብሩ እዮም። So like ኣብ ኢትዮጵያ ዋላ እውን ብሕጂ እቲ ሃገር ንክፈርስ ዘኽእል ጭቡጥ ዝኾነ ፀገም እንተሎ፣ እቲ ፀገም ሎሚ ዝበቆለ ኣይኮነን፣ ብመሰረቱ ዝነበረ ፀገም እዩ። ጥራይ ዘዝመፀ ስርዓት ተጋሩ ምስ መፁ እቲ ህወሓት ዳርጋ ብሓይሊ ኢትዮጵያዊ ኩኑ ኢሉ ባንዴራን ገለን ገይሩ ብጨብጨባን ብገለን ንነዊሕ ዓመት ኣሳልይዋ። ኣብ መወዳእታ ግን እታ ነጥቢ ኩሉ ግዜ ሳያ እቲ ህዝቢ ከም ሃገር ንነብሱ ይፈልጣን እዩ፣ ከም ክልል ነታ ክልሉ እዩ ሃገር ዝፈልጣ። ሶማልሲ ለንቀነ ሓደ ዩቱበር ፃዕዳ ከይዱ ነይሩ፣ እዚኦም ኢትዮጵያ ኣይኮኑን ኢሉ። Like እዚኦም ሰባት እዚኣቶም ከም ሶማል እምበር ከም ኢትዮጵያ ኣክት ኣይገብሩን እዮም፣ ካብቲ ካልእ ኢትዮጵያ ዝተፈልዩ እዮም ኢሉ። ትግራይ እንድሕሪ ከድካ ድማ እቲ ሃገራዊ ስምዒት ስቲል ኣሎ፣ ዋላ እኳ እታ ፓወር ናይ ኣዲስ ኣበባ ስለ ዝፈልጥዋ ኣብ ኣዲስ ኣበባ ንክኾኑ እውን ሕልሚ እንተለዎም። ኣምሓሩ ናይ ዘበናት ኢትዮጵያ ዝብል ሃገር ዝነበረ ሎሚ ተፈራረቐ ስምዒት እዩ። ንሕና ደይ ነመሓድራ ኢትዮጵያ፣ ኢትዮጵያ ክትከውን ኣይትኽእልን እያ ዝብል ኣተሓሳስባ እዩ። ኦሮምያ ስልጣን ስለ ዝጠዓመ እዩ ረሲዕዎ እምበር እቲ ዕላማ ናቱ ፋንዳሜንታሊ ኦሮሞ ዝበሃል ሃገር እምበር እቲ ካልእ ደዋፅኦ ኣይኮነን። ሎሚ ድማ ኣብ ስልጣን ስለ ዝመፀ ፋሕ ክትብል ትኽእል እያ እቲ ሃገር። ኩሉ ጌና ዘድልየና ንዝመት፣ ዘድልየና ንሓዝ። ምክንያቱ ፕላን B ናትና፣ ፕላን B ናቶም ብመሰረቱ ብፕላን B ዝኸይድ እምበር ከም ሃገር ነታ ኢትዮጵያ ፕላን A ናቶም እታ ኦሮምያ እያ። ኣነ ከም ዝርዳእኒ ፕላን B እያ ኢትዮጵያ ንዖም። So እታ ኢትዮጵያ ኢሎም ዝዝምርዋ ዘለዉ ክሳብ እታ ኦሮሞ ትበሃል ቤላ ትደላደለሎም እምበር እቲ ኢትዮጵያ ዝበሃል ክቕፅል ይኽእል እዩ ዝብል ኣብ ርእሶም ሲሪየስ ዝኾነ ስትራተጂን ፕላንን ዘለዎም ኣይመስለንን እዩ። Now all this in context፣ ኢትዮጵያ ከም ሃገር ክትቅፅል እንተኮይና it's not about እንታይ ኢትዮጵያውያን ስለ ዝደለዩ ወይ እውን ምትዕፅፃፍ ስለ ዘለዎም። እቲ ብድሕሪ መጋረጃ ዘሎ ፓወርስ እዚኣ ኢትዮጵያ ትበሃል ሃገር ክትቅፅል ኣለዋ ኢሉ ዝውስን እንድሕሪ ኮይኑ፣ more likely ካ ኢሎም እዮም ዘለዉ። Then እቲ ስርዓት ምስ ከደ እውን ከምቲ ቅድሚ ሕጂ ዝነበረ ንኩሎም ኣምፂኻ ኣብ ጣውላ ንዓተ ኣጎድ ንዓተ ሸብሸብ ከም ሃገር ቁሙ ናይ ምባል ተኽእሎ ይህሉ ዶ ትብል ወይስ እዚ ናይ ኢትዮጵያውያን እዩ? ኤርትራ ከ እንታይ ዓይነት መርገፂ ክህልዋ ዘለዎ ኣብዚ? I mean እንታይ ክንገብር ኣለና ንሕና so that this thing doesn't come again? ብዛዕባ ኣፍ ደገ ባሕሪ ዲና ምስኦም ሓደ again ሓድሽ ዲል ክግበር ዘለዎ? What is it there that ኤርትራ ክትገብሮ ዘለዋ እቲ ዝመፅእ ወለዶ ጅሆ ከይተሓዝ? I mean this is not about ጎረባብትና እዮም ገለመለ እናበልና we cannot fool ourselves። እሶም ወላ ሓንቲ ዋጋ ይኸፍሉሉ የለውን። ኣብዚ ሓቂ ንክንዛረብ ኤልያስ፣ ኢትዮጵያውያን ይሞቱ ኣለዉ እዮም፣ ግን I don't think እቲ ሞት ዘገድሶም እዞም ሃገር እዚኦም። ንሕና ግን ነፍሲ ወከፍ ዋጋ ነፍሲ ወከፍ ስድራ ናይ ኤርትራ እዩ ዝኸፍሎ ዘሎ። ስለዚ ኤርትራ እንታይ ዓይነት መርገፂ ክህልዋ ኣለዎ ክንብል ከለና ንሕና ከም ኤርትራውያን ሲ ዋላ እቲ ፅምዶ ክትሪኦ ከለካ እውን ፅምዶ ምስ ትግራይ እዩ ዝብል፣ ፅምዶ ምስ ዓፋር እዩ ዝብል። It's not about ፅምዶ ምስ ኢትዮጵያ። So does this mean maybe ኤርትራ ኣብታ ዓባይ ኢትዮጵያ ትበሃል ዘላ give up ገይሮም ግን ክዛረቡ ይደለዩ? ብርትዕቲ ሕቶ እያ፣ ቀላል ሕቶ ኣይኮነትን። እቲ ናይ ወፃኢ ሓይልታት ምትእትታው ክሳዕ ክንደይ እዩ ስቕ ኢሉ ዝርኢ? እቲ ማእከላይ መንግስቲ ይኹን ገለ ናብ ምፍርኻስ ገፁ እናኸደ፣ ናብ ዕንደራ እናኸደ፣ ክሳዕ ሕጂ ግደፍ ይኣኽለካ ዝብል መግናሕቲ ኣይተሰምዐን። ምናልባት ብዝሓለፈ እንድዒ ሓደ 42 ገለ ዝኾና ሃገራት በዚ ጥሕሰት ናይ ሂውማን ራይትስ ዶ ናይ ገለ ኢለን ክሲ ኣቕሪበን ንሰምዕ። እንተኾነ ተሪር ነቲ ስርዓት ክስምዖ ዝኽእል ዓይነት ጸቕጢሲ ኣይተገብረን ኣሎ ክሳዕ ሕጂ። እዛ ናይ ዩሮፕያን ዩኒየን ዝበልካያ፣ ኤውሮጳ ንባዕሉ ኣብ ዓሚቕ ቅልውላው ኣሎ። እዚ ኲናት ናይ ዩክሬን ዓብዪ ሻቕሎት ፈጢሩሎም ኣሎ። ስለዚ ንዓቶም እዚ ሲ ሰከንደሪ ርሑቕ እዩ ማለት ፕራዮሪቲ ዝህብዎ ጉዳይ ኣይመስለንን ኣብዚ ግዜ እዚ። ኤውሮፓውያን ንባዕሎም ቁጠባኦም ቀይቀይ እናበለ በዚ ናይ ዩክሬን ኲናት ተፈጢሩ ዘሎ ወጥሪ፣ ብዙሕ ማህሰይቲ፣ ብዙሕ ቀጻሊ ኲናት ናበይ ገጹ እዩ ኣብ ናይ ኤውሮጳ ኩነታት ሲ ናቱ ዓብዪ ዓብዪ ጉዳይ፣ ዓብዪ ሽግራት ኣለዎ ማለት እየ። እቲ ካልእ ገዚፍ ምትእትታው ክገብር ዝጸንሐ ኣብዚ ከባቢና ከዓ ኢማራት፣ ሕቡራት ኢማራት ሃገር UAE እዩ። ሕጂ ናይ UAE እንተ ርኢኻዮ ጆርጆ፣ I don't think ዋላ እቲ ኬኦስ እንተመፀሲ ዝግድሶም ኣይመስሉን እዮም። በዚ ናይ ሱዳን ናይ ሶማልያ ምትእትታዎም ከም ኣብነት እንተወሲድና፣ ንኣብነት ኣብ ሱዳን ነዚ ዳዕመ ሰሪዕ ዝበሃል ናይ ሕመድቲ ሓይሊ ደፊኦም ደፋፊኦም ስልጣን ክሕዝ ዝገበርዎ ድፍኢታትን ኣብዚ ዝሓለፈ 2 ዓመት ከዓ ብቐጻሊ እናጓረቱ ጽዋር ድሮናት ሓንሳብ ብመገዲ ቻድ ሓንሳብ ብሊብያ ከምጽሉ ዝጸንሑ፣ in the meantime ንሳቶም እቲ ዘድልዮም ወርቂ፣ ኣማእት ቶናት ወርቂ እዩ ንዱባይ ዝጓርድ ዘሎ ካብ ሱዳን፣ ካብ በዓል ዳርፉር ኒያላ ከባቢ። ኣብ ሶማልያ እንተሪኢኻዮ እውን ዳርጋ ከምኡ ዓይነት ፀወታታት እዮም ክፃወቱ ፀኒሖም። ስለዚ ኣብ ኢትዮጵያ እውን ዋላ እዚ ማእከላይ መንግስቲ እንተወደቐሲ ገለ ሓይልታት ሒዝና ነቲ ኣብኡ ዘሎ ወርቂ ድዩ ገለመለ ብቐፃሊ ከነጓርተሉ ንኽእል፣ ብቐፃሊ ፀቕጢ ፈጢርና ከዓ ኣብቲ ካልእ ከምቲ ንደልዮ፣ it seems a very sinister intervention። እዚ ሓደገኛ ዝገብሮ እዚ ናይ ኢማራት ገንዘብ፣ ዘይተኣደነ ገንዘብ ኣለዎም። I mean, billions ኣለዎም። ኣፅዋር ምጉራድ ድዩ ዘድሊ፣ ናይ ድሮናት ድዩ ናይ ገለ ዕጥቂ እናሃብካ ነቲ ኲናት indefinitely ከም ዝቕፅል ናይ ምግባር ተኽእሎታት ኣለዎም። I think እሱ ሓደ ካብቲ ሓደገኛ ኩነታት እዩ። ንዕኡስ ከመይ ጌርካ እዩ መግትኢ ዝግበረሉ እዚ ምትእትታው እዚ? ኢማራት ጥራሕ ግን ኣይኮነትን፣ ከም ዝበልካዮ ዋላ ብውሱን ደረጃ ኹን ምስቲ ኩሉ ኣቓልቦኦም ስሒቡ ዘሎ ናይ ዩክሬን ኩነታት ናይ ኤውሮጳ ሓይልታት ከም በዓል ፈረንሳ ገለ እውን ምስ እናጎደለ እናጎደለ ዝኸይድ ዘሎ ካብቲ ፍራንኮፎኒ ኣፍሪካ ካብ በዓል ማሊ፣ ቡርኪና ፋሶ ዝረኽብዎ ዝነበሩ loot and plunder ናይ ሪሶርስስ ሕጂ ምናልባት ኣብዚ ኬኦስ ኣብዚ ዝፍጠር ዕግርግርሲ ገለ ከምኡታት ዕድላት ናይ ምርካብ ሲናርዮ ተኽእሎታት ዶ ይረኣዮም ህሉ? ከምኡ ድዩ እቲ ናቶም end game? It's becoming extremely difficult to predict። ናይዚ ኩሉ ከዓ ደቂቕ ኢንቴሊጀንስ፣ ደቂቕ ሓበሬታ ኣድልየካ። Of course ልዕለይን ልዕሌኻን መንግስቲ ኤርትራ ኣዝዩ ደቂቕን ናይ ኢንቴሊጀንስ ሓበሬታታት ከም ዘለዎን እቲ ኢንተርቨንሽንስ ብኩሉ ዳይመንሽንስ ሕልኽላኻቱ ከም ዝሪኦ ዘሎን ኣነ ጥርጥር የብለይን። እዚ ናይ ፅምዶ ምስ ትግራይን ዓፋርን ጥራሕ እውን ኣይመስለንን። ማለትሲ ፅምዶ ምስ ሓይልታት ናይ ኣምሓራ፣ ፅምዶ ምስ ሓይልታት ናይ ኦሮሞ እውን ኣሎ። I mean፣ ነቲ ክመፅእ ዝኽእል ኮንፍላግሬሽን ኖትጒ፣ ዋንስ ስቴት ኮላፕስ ምስ ኣጋጠመ ሲ ብዙሕ ብዛዕባ እዚ እውን ብዙሕ ዘጠራጥር ዘሎ ኣይመስለንን። ኣንለስ ገለ ዓይነት ተኣምራት ተፈጢሩ፣ ካብ ሳኒቲ እንተዘይተመሊሱ እቲ ማእከላይ መንግስቲ እሞ፣ ዋእ፣ በቃ እሞ ኲናት ጠጠው ኣቢለዮ ኣለኹ፣ ንዕኡ ንዛተ እንተዘይልዎም ንኩሎም ሓይልታት፣ ናይ ከምኡ ዓይነት ብቕዓት ዘለዎ መንግስቲ እውን ኣይመስለንን። ኣንለስ ኤክስተርናል ጸቕጥታት ተዘይተገይሩሉ፣ እዚ ሒዝዎ ዘሎ ናይ ኲናት ዕንደራ ኢሉ ዝቕጽሎ መስለኒ። I mean፣ ኲናት ኣብ ኣምሓራ ዘሎ፣ ኲናት ኣብ ኦሮሚያ ዘሎ ለሲ ካብቲ ዝወፅእ ዘሎ ፕሮፓጋንዳን ካብቲ መዓልቲ መዓልቲ ዘጋውሕዎ ዘለዉ መግለፂታትን ክንበፅሖ ንኽእል መደምደምታ፣ ኣብ ባይታ ከዓ ብቐፃሊ ዝገብርዎ ዘለዉ፣ ኖ፣ ኖ፣ ፀገም እኮ የብልናን። ንሕና ሚልዮን ሰራዊት ብሓንሳእ ከነዕጥቕ ንኽእል ኢና ካብ ሓደ ክልል ጥራሕ። ግደፎ እሞ ካብ ሙሉእ ኢትዮጵያ ገለ ኢሉ እኮ እዩ ዘጉባዕብዕ እቲ መራሒ ናይቲ ሃገር ዓው ኢሉ ኣብ መጋባእያታት ዝዛረበሉ ዘሎ። ስለዚ I think ካብ ካልኦት ግዳማውያን ሓይልታት፣ ናይ ምዕራብ ሓይልታት ብዙሕ ትፅቢት ዝገብር ኣይመስለንን። ስለምንታይ ንዕኦም ዘሻቐሎም ካልእ ዓበይቲ ዓበይቲ ኲናታት ኣሎ። ንኣብነት ሕጂ ሲ ንኣሜሪካስ ኣብ ቬኔዙዌላ ዘሎ ኩነታት ዝያዳ ሻቐላ። ስለምንታይ ኣብዚ ቀረባ ግዜ መርከብ ናይ ሩስያ፣ ናይ ውግእ መርከብ ናብ ቬኔዙዌላ ገጻ ተጸጊዓ ኣላ። እዚ ኸኣ ኣብሉ ተንተንቲ ናይ ኣሜሪካ፣ እዚ ልክዕ ከምቲ ናይ ኪዩባን ሚሳይል ክራይሲስ ኣብ 1962፣ ሽዑ ኣይተወለድካን ነርካ ጆርጆ፣ ኣነ ወዲ 1 ዓመት እየ ነይረ። እቲ ኪዩባን ሚሳይል ክራይሲስ ዝበሃል ንዓለም ፈጥፈጥ ዘበላ፣ እቲ ጆን ኤፍ ኬነዲን ክሩሸቭን መራሕቲ ዝነበሩሉ፣ ካብቲ ክመጽእ ዝኽእል ናይ ኒክለር ዎርፌር ክልቲኦም መራሕቲ ስለ ዝተዘላዘቡ ነቲ ወጥሪ ኣህዲኦም፣ ኪዩባ፣ I mean፣ ሶቭየት ሚሳይላታ ካብ ኪዩባ ክትስሕብ፣ ኣሜሪካ ከኣ ካብ ቱርኪን ካብ ካልኦትን ክትስሕብ ተሰማሚዖም ኣህዲኦሞ። እምበር ዓለምሲ ኣብ ጫፍ ናይ ኒክለር ኲናት እያ ነይራ ኣብቲ ግዜ ይበሃል። ሕጂ እዚ ዝኽሰት ዘሎ ኲናት ኣንጻር ቬንዙዌላ ዝሕሰብ ዘሎ፣ ኲናት ኣንጻር ኢራን ዝሕሰብ ዘሎ፣ ገለን ገለን ሲ ነዚ ናትና ናይ ዞባና ኩነታት I think ኣዝዩ እቲ ፕራዮሪቲ ናይ ኣቓልቦስ ኣብ ታሕቲ ደረጃ እዩ ዘሎ። ከምዚ ኩነታት ከዓ ነዚ ዕሽላዊ ዕንደራ መግትኢ ክገብረሉ ዝኽእል ጸቕጢ ካብ ግዳም ክመጽእ ኢልካ ክትጽበ ኣይከኣልን እዩ። ስለዚ እቶም ዘለዉ ሓይልታት ሕጂ ሲ ክላዘቡ ክኽእሉ ኣለዎም። ፖስት ኣብይ ክመጽእ ዝኽእል ሲናሪዮስ እንታይ እዩ? እንታይ ኢና ክንገብር? ከምቲ ናይ 91 ኩነታት መሰጋገሪ መንግስቲ፣ ኣብ ዙርያ ጠረጴዛ ኩሉ ሓይልታት ኮፍ ኢሉ እሞ ኸዓ ንነዊሕ ግዜ፣ ሃታ ሃታ ንሓፂር ግዜ ዘይኮነሲ፣ ርግእ ኢልና ነዛ ሃገር ንምድሓን እሞ ካብቲ ናይ ኢምበራቶርያ ስትራክቸር ዘሎ ኣውፂእና ዲሞክራቲክ ዝኾነ ስትራክቸር ከነትሕዛ። ቢኮዝ እቲ ሽግር ዝፈጥር ዘሎስ እቲ ስትራክቸር ናይቲ ስቴት እዩ። ምምሕያሽ ኣምፂእናሉ ኢሎም ኤትኒክ ፌደራሊዝም ኣምፂኦም ኣብ 95። እንተኾነስ ኮስሞቲክ ምምሕያሻት ደኣ እዩ ነይሩ እምበር፣ ፎንዳሜንታል ዝኾነ መሰረታዊ ዝኾነ ለውጢ ናይ ስቴት ስትራክቸር ኣየምፅኡን። እዚ ነቲ ዝፀንሐ ኣብ ግዜ በዓል ሃይለ ስላሴ በዓል ደርጊ ዝፀንሐ ናይ ኤምፓየር ስትራክቸር፣ ብስም ኤትኒክ ፌደራሊዝም ግን እቲ ዶሚኔሽን ሲ ቀፂሉ። እሱ ከዓ ከይዱ ከይዱ 2018 ኖትጉ መፂኡ ወዲቑ። እዚ ናይ ሪፎርም ተባህለ ከዓ ካብኡ ዝኸፍአ ዓይነት ናብ ምብትታን ገፁ ዘምርሕ ዘሎ ኩነታት ፈጢሩ እሞ፣ I think እዚ እቲ ናይ መጠረሻ ንኢትዮጵያ ክትሰርር ድያ ካብዚ ዘላቶ ዓዘቕቲ ኣይክትሰርርን? I think ነቶም ኢትዮጵያውያን ሓይልታት ናይ ፖለቲካ፣ ናይ ዕጡቓት ሓይልታት ዝምልከት ዓብዪ ጉዳይ ይመስለኒ። ኣብ ከምዚ ኤርትራ እቲ ንምርግጋእ ከተበርክቶ ትኽእል፣ that's why I say እቲ ፅምዶሲ long term ዝዓለመ ይመስለኒ ኣነ። ስለምንታይ ኤርትራ ካብ ቀፃሊ ኬዎስ ትርብሓሉ ኩነታት የለን። I mean ኬዎስ ኣብ ሱዳን፣ ኬዎስ ኣብ ኢትዮጵያ፣ ኬዎስ ኣብ ሶማልያ ኮይኑ ንነዊሕ ዓመታት ዝኸይድ ተኮይኑሲ ንዓና እውን ኣፌክት ክገብረና እዩ። ነቲ ዞባ ኣዝዩ ዘይተረጋግአ፣ ንኢንቨስትመንት ዘይስሕብ፣ ነቲ ዘሎ ሓቢርካ ብቁጠባ ናይ ምዕባይ ዕድላት ዝኮልፍ፣ ንዓና እውን ናብቲ ኬዎስ ሳክ ክገብረና ዝፈታትን ብዙሕ ቴምፕቴሽንስ ክህሉ ዝኽእል መስለኒ። እሞ I think እዚ መሰጋገሪ ግዜ፣ እዚ ተኣፋፊ ኩነታት ብፅሞና ክንከታተሎ ዘለናን ካብ ስምዒት ከዓ ውፅእ ኢልና we need to think long term, we need to think እዚ ናይ ቀርኒ ኣፍሪቃ ንልዕሊ 80ን ገለን ዓመት ዝኸደ ቀፃሊ vicious cycle of conflict ሲ መዓልቦ ክረክበሉ ዝኽእል ኩነታት ኤርትራ እጃማ ክትፃወት ከተበርክት I think ኣብ ዝሓሸ ደረጃ ኣላ። I don't think ነዚ ሓላፍነት፣ ታሪካዊ ሓላፍነት ኤርትራ ከዓ ማለት መንግስቲ ኤርትራስ ዕሽሽ ኢሉ ዝሓልፎ ይመስለኒ። ባዕሎም ፈልጡ በታትንዋ ተደልዮም ይበታትንዋ ኢልካ ጣሚርካ ትሪእሉ ኩነታት ይመስለኒ። You see the difficulty ጆርጆ ሓወይ? I know ናይ ብዙሓት ኤርትራውያን ስምዒት ሓንሳ ሓንሳ ንዓይ እውን እቲ ስምዒት ኣለኒ እንድዩ፣ ግን ብሕልፊ ኣብዚ ግዜ እዚ ንሕና ከም ኤርትራውያን at least ኣብ ሶሻል ሚድያ ኣብ ገለ ቁሩብ ቁጥብ ኢልና እቲ ኣብ ፓብሊክ ንዛረቦ ነገራት ነብሰ ግትኣት ክንገብር፣ እሱ ከዓ ዕብየት እዩ፣ ልቦና እዩ። Because ቃል መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተደልየ ብሰዓት መዓልታት ክትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ፈትወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓልዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሱ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ክወድ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሱ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና። ይብል ኣሎ መሬት። ስቕ ጥራይ ዓቕሊ ቀሪቡ ክወድቕ ኣብ ኢድናዩ ዘሎ ህላወ ትንፋሶም፣ ኣብ ኢድናዩ ዘሎ ስራዮም ንፈውሶም። እንታይ እባ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድናዩ ዘሎ ወሰኑ ማእከሉ፣ በረድ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ንሳላ ጽንዓት ደሪኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ንሳላ ዓቕሊ ደሚኹ ፀሓይኩም። ኣብ ኢድካዩ ዘሎ ኣብ ኢድኩም ንሳላ ጽንዓት ደሪኹ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ንሳላ ዓቕሊ ደሚኹ ፀሓይኩም። ኣብ ኢድካዩ ዘሎ ኣብ ኢድኩም ንሳላ ጽንዓት ደሪኹ ፀሓይኩም።